ዝኸበርኩምን ዝኸበርክንን ተኸታተልቲ ሳሚ ቲቪ፣ እዚ ምኽንያት መበል 29 ዓመት በዓል ናጽነት ኤርትራ ዝቐርበልኩም ዘሎ መደብ እዩ። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን፣ ጉዕዞ ተጋዳላይ ኣብ ግንባር ደቀምሓረ፣ መበል 12 ክፋል የቕርበልኩም። ጉራዕ ኣብ ታሪኽ ኤርትራ ሰፊሕ ዓውደ ኲናት ዝተኻየደላ ቦታ እያ። ኣብ መንጎ ህዝባዊ ሰራዊት ሓርነት ኤርትራን ካልኣይ ኣብዮታዊ ሰራዊትን ንኻልኣይ ግዜ ዝበርትዐ ኲናት ኣብ ታሪኽ ድሕሪ መጋቢት 7/9/1876 ግብጻውያን ብዮሃንስ ክሰዓሩ፣ ብ1990 ከኣ መግዛእታዊ ስርዓት ደርግ ንኽለቃ ብርቱዕ ደማዊ ኲናት ዝተኻየደላ ስትራተጂያዊት ዓዲ እያ። ብግዜ ዮሃንስ ራእሲ ኣሉላ፣ "እንተዘይቀቲልካ ጎልጎል ጉራዕ፣ ነዴኻ ትኾና ሰኽታት ቁራዕ" ኢልዋ ተባሂሉ ዝዝረበላ ዓዲ እያ። ኣብ ጉራዕ ብርጌድ 11 ናይ ክፍለ ሰራዊት 16 ግንባር ጊንዳዕ ዝነበረት ማዕረ በራጊድ ብጾታ 26 90 ተገዲማ ተዋግአት። ሑመራ ዝመርሓ ቦጦሎኒ ንጸጋም ጎልጎል ጉራዕ ተቐኒታ ሃጀመት። ወዲ ጓለይ ቀይሕ ቶምቦሳ ኣብ የማናይ ወገን ናይ ብርጌድ 11 ኣድፊዖም ነቲ ኲናት ብጽንዓትን ተወፋይነትን መከትዎም። ጸጋም ካብ ክፍለ ሰራዊት 16 ዝገስገሰ ክፍለ ሰራዊት 70 ንዓዲ ምሕጹን ዝተባህለ ዓዲ ተሓንጊጦም ንፎርቶ ማይ ዕዳጋ ክጽግዑ እንከለዉ፣ ገለ ክፋሎም ከኣ ንዝባን ደብሪ ደየቡ። ሮማ ዝተባህለት ናይ ብርጌድ 10 ቦጦሎኒ ክልተ ኣብቲ ቅድሚ እዚ ዝነበረ ኲናት ናይ 28 ግንቦት ዝተወግአት ኣዝዩ ዝሓወየ ቁስሊ ከለዋ፣ ኣብ ሕክምና ቦጦሎኒ ብዘይ ናይ ሓኪም ፍቓድ መሊቋ ናብቶም ኣብቲ ኲናት ምስ ጸላኢ ዝቀራደዱ ዝነበሩ ብጾታ ተጸንበረት። ብጾታ ከይሓወየት ብምጽንባራ ኮረዩላ። ንኽትምለስ እውን ለመንዋ። ንሳ ግን ኣቕበጸቶም። ኣቕቢጻቶም ምስኦም ሓቢራ ኣብቲ ዕሙር ኲናት ተደቕደቐት። ኣብ ከባቢ ዓዲ ምሕጹን እዛ ተጋዳሊት ጓል ሂዋን ማዕረ ብጾታ እናሰጎመት ቡምባ ኢድ መንጪታ ናብ ወተሃደራት ጸላኢ ወርዊራ እናነኩዐት ንርሕቕ ዝበሉ ብቦምባ ዘየርከበትሎም ዘማች ብኻላሽን እናተጠቕመት ሓዊ ከዓወትሎም። ነዚ ተኣምራታዊ ፍጻሜ እናሰርሐት ከላ ሮማ ኣብ ሰለፋ ኣብታ ገና ዘይሓወየት ብጻዕዳ ባንዴጅ ዝተጀነነት ዓባይ ቁስላ ብጥይት ጸላኢ ተደጊማ ወደቐት። ምስቲ ናይ ቀደም መውጋእታ ዘይሓወየ ቁስሊ ተደሚሩ ድማ ከም ጽሩይ ማይ ወሓዘ። ነታ መተካእታ ዘይብላ እንኮ እትውንና ህይወታ ዘለዋ ሓይሊ እናጸንቀቐት ዓወት ንሓፋሽ እናበለት ካብዛ እንትርፎ ክፉእ ጽቡቕ ዘይረኣየትላ ዓለም ብመስዋእትነት ተሰናበተት። ኣብ ሰለስተ ማዕድን ዝነበረ ንኡስ ክፍልታት ኣሃዱታት ናይ ክፍለ ሰራዊት 70፣ ሓደ ብዓዲ ምሕጹን፣ ካልኣይ ብደብሪ፣ ሳልሳይ ንጎደይቲ ዝተባህለ ዓዲ ዝገስገሰ ፎርቶ ማይ ዕዳጋ፣ ካብኡ ንፎርቶ ማይ ዕዳጋ ኣብ ትሕቲ ቁጽጽሩ ድሕሪ ምእታው ንውጥሕን ከባቢኡን ተቖጻጸርዎ። እቲ ጸጋማይ ጉዕዞ ኣብ ዓዲ ምሕጹን ንሂሩ ንክሊ ዓውታ ድሕሪ ምቁጽጻር፣ ምስቲ ብጎደይቲ ዝኣሰረ ቦጦሎኒታት ንቕድሚት ብምድፋእ፣ ኣብተን ቀጺለን ንሸውዓተ ኣዋርሕ ዝዓረዱለን ብኣኻውሕ ዝተደኮና በረኽቲ ቦታታት ልክዕ ሰዓት 6 ናይ ምሸት ነኸሱ። ኣብቲ ሰዓት እቲ ነቲ ኲናት ፍሉይ ዝገብሮ ሃሚ ናይ ክልተ ነፈርቲ ኲናት ኣብ ልዕሊ ንእሽተይ ከተማ ማይ ዕዳጋ እዩ። እቲ ትኪ ፍሉይ ሕብሪ ነበሮ። ሓመድ መሰል ኣይኮነን፣ ናይ ሓዊ ምልክት ዝመስል ኣይነበሮን፣ እንትርፎ ጸሊም ከቢድ ደበና። ክፍለ ሰራዊት 16 ኣብዚ ህሞት እዚ ኣብ ጉራዕ ትዋጋእ ነበረት። ተኽለ ገርግሽ ሑመራ ኣብ ብርኽ ዝበለ ቦታ ኮይኑ ቦጦሎኑ እናመርሐ ብደቀቕቲ ጠያይትን ቦምባታት እናተዋግአ ከሎ፣ ተጋደልቲ ናይ ክፍለ ሰራዊት 70 ነዚ ሃሚ ናይ ነፈርቲ ኣብ ልዕሊ ማይ ዕዳጋ ይዋስእዎ ነበሩ። እታ ንእሽተይ ምጭውቲ፣ ኦኬ፣ ተጋደልቲ ክፍለ ሰራዊት 70 ነዚ ሃሚ ናይ ነፈርቲ ኣብ ልዕሊ ማይ ዕዳጋ ይዋስእዎ ነበሩ። እታ ንእሽተይ ምጭውቲ ከተማ ማይ ዕዳጋ ዚንጎታታ ተቐላሊጡ፣ መናድቓ ፈሪሱ፣ ናብ ሓመድ ተለዊጡ፣ ንብረታ ተፈራቲቱ፣ ንዓይኒ ዝማርኽ ቆጽሊ ዘይረኣየላ ደረቕ ምድረ በዳ ተለወጠት። ሑመራ ነዚ ፍጻሜ ካብ ኮጃጅት ጉራዕ ኣማዕድዩ ክሪኦ እንከሎ፣ ንሱን ብጾቱን ዝዋግእሉ ዝነበሩ ቦታ ከናጽሮ እንከሎ፣ ኣብቲ ሰዓት እቲ፣ እቲ ዝረግጾ ቦታ ናይ ሰላም፣ እቲ ናብኡን ናብ ቦጦሎንኡን ዝትኮስ ደቀቕቲ ጠያይቲ ጸላኢ ከም ዝናብ፣ ነቲ ቦምባታት ኢድ ከም ዳርባ እምኒ ክሪኦ እንከሎ፣ ነቲ ናይቶም ተጋደልቲ ብጾቱ ኣብ ማይ ዕዳጋ ዝዋስእሉ ዝነበሩ ቦታ ናይ ህኮትን ሲኦልን ዓለም ብምቑጻር፣ ነተን ኣብ ሓደ ዓውደ ውግእ ዝርከባ ቦታታት ትሽዓተ ነንበይነን ዓለማት ገይሩ ቆጸረን። ጸሓይ ዓረበት እሞ፣ ምስተን ነፈርቲ ክፈላለዩ ከለዉ፣ እቲ ኲናት ግን ናህሩ ብምውሳኽ ቀጸለ። ወተሃደራዊ ጃኬት፣ ስረ ራንግለር፣ ምስ ወተሃደራዊ ካምቻ ዳቢስታ ዝገበረ ሕጽር ኢሉ ቅርጡው ቅንጹብ 1973 ወርሒ 6 ኣብ ህዝባዊ ሓይልታት ዝተሰለፈ 15 ግዜ ብርቱዕ ቀሊል መቑሰልቲ ዘጋጠሞ እቲ ዝበርትዐ ናይ ርእሲ ካልኣይ ናይ ሓንቲ ዓይኒ ምፍሳስ ማህረምቲ ናይ ከብዲ መስበርቲ እግሪ ካብ መራሕ መስርዕ ጀሚሩ ክሳብ ኣዛዚ ቦጦሎኒ ዝበጽሐ ኣማረ ተኽላይ ዝመርሖ ሓጨልጨል ዝበሉ ኣጉባዝ ክፍለ ሰራዊት 52 ኣብ ኲናት ጉራዕ ንክፍለ ሰራዊት 16 ተሓወስዋ። ብ1959 ዝተወልደ ኣማረ ኣብ ኲናት ጉራዕ ወዲ 30 ዓመት ነበረ። ብማዕዶ ክትሪኦ ከለኻ ግን ብሰንኪ መንፊት ዝኾነ ኣብ ውሽጢ 17 ዓመት ናይ ኲናት ቃልሲ ወዲ 40 ዓመት የምስሎ። ሽዑ ኣማረ ተኽላይ ቦጦሎኒ መሪሑ ኣብ ጎኒ ክፍለ ሰራዊት 16 ብምስራዕ ንጉራዕ ሃጀመ። መሬት እናጸልመተ ኸደ። ኲናት ናይ ኢድ ብኢድ ካብ ሰሰብ ክሳብ ጉራዕ ኣብቲ ግብ ዝበለ ምሸት ከም ዕሙር ጓይላ ኣቃልሐ። ሽዑ ብዙሓት ወተሃደራት ጸላኢ ከም ቆጽሊ ሓጋይ ረገፉ። ጸሓይ በሪቓ ምስ ዝሓደረ ኣውሊ ትፈሃኸረሉ ኣብ ዝነበረት ህሞት፣ ጎልጎል ጉራዕ ብሃዊ እናተናወጸ፣ ብዶዳና ከቢድ ብረታት ዝጸልመተ ከባቢ ጉራዕ ኣብ ትሕቲ ጸሊም ደበና ብዓቢ ወንጮ ዝተሸፈነ መሰለ። ተጋደልቲ ብመሳርዕ እናተወደቡ ሃጀሙ። ተሪር ኣፍንጭኡ ቀይሕ ሸሊሕ ረጒድ፣ ኮርዳት ጸጉሪ ርእሱ ረጒድ ደልዳላ ቁምጣ ስረ ምስ ጋምባለ ዝለበሰ ቶምቦሳ ብሬን ቢከይ ብኣድራጋ መንፈርን እናኣነቀወ ህጁማት ኣሃዱ ኣሳለጠ። ኣብቲ ጩው ዝበለ ቀትሪ ተጋደልቲ ብትብዓት ንዘማች ክከላኸሉን ክረባረቡን ወዓሉ። ጸሓይ ዓረበት እሞ ኲናት ንሓደ ሰዓት ነዳዲኡ ዝጸንቀቐ ክመስል ኣቋረጸ። ወርሒ እቲ ንጸሓይ ዝዳረግ ብርሃና ኳዕ ኣቢላ ነበረት። ተጋደልቲ ሓይሎም ጠራኒፎም ንጉራዕ ንማእከልቲ ዓዲ ሃጀሙ። ጠያይት ምስ ናይ ከበድቲ ብረታት ቦምባታት ተሰንዩ ፋጸየ። ተጋደልቲ ነዚ ኾጃጅት ኣብ ከባቢ ቤት ትምህርቲ ተጸግዑ። ጸላኢ ኣብቲ በሪኽ ቦታታት ናይታ ዓዲ ሒዙ ብምንባሩ ኣዝዩ መችኦ። ጉራዕ ከም ቀደማ፣ ከምቲ ታሪኽ ቅድሚ 200 ዓመት ዝሕብሮ ሓያል ኲናት ዝተኻየደላ፣ ሕጂ እውን መሪር ዓውደ ውግእ ኮነት። ሓራ ንኽትወጽእ ብዙሓት ህይወት ሰብ ጠለበት። ተጋደልቲ ንጠለባ ኣማሊኡ ህይወቱ ኣወፍዩ ተዋደቐላ። ንሳ ግን ኣይግድን ነበረት። ቦጦሎኒ 3 ናይ ብርጌድ 26 ምስ የማን ጸጋም ኣሃዱታት 52 ብርጌድ 11 ተገዲማ ከም ነብሪ እናዘለለት ሃጀመት። ጋንትኡ መሪሑ ወዲ ዓዘራ ምስ ናይ ጋንታ ድሩይ ተወሃሂዱ ኣብ መናድቕ ጉራዕ ብምንካስ ጭርጭር ዓበደ ዝጻወቱ ዘለዉ መሰሉ። ካብ መንደቕ ናይ ሓደ ገዛ ናብ ካልእ ገዛ እናተሰጋገሩ ንወተሃደራት ጸላኢ ረመጽ ከዓውሎም። ዓሰርታት ወተሃደራት ጸላኢ ኣዛሕዝሑ። ወዲ ዓዘራ ንቤት ትምህርቲ ጉራዕን ከባቢኡን ተቋጻጺሩ ጋንትኡ መሪሑ ንቕድሚት ክውንጨፍ ከሎ፣ ነቲ ክብገስ ከሎ ናብ ዓውደ ኲናት ዝሃቦ ርእይቶ፣ ቅያ ሰሪሕና ክንስዋእ ኣለና ዝበሎ፣ ኣብ ኲናት ጉራዕ ኣብ ግብሪ የውዕሎ ምንባሩ ተወፋይነቱ መስከረሉ። ኲናት ኢድ ብኢድ ቀጸለ። መሬት እሳት ተፍአት። ወዲ ዓዘራ ኳሌታ ናይ ካምችኡ ፍንቅቕ ኣቢሉ ሰዓት ረኣየ። ልክዕ ፍርቂ ለይቲ ኮነ። ሽዑ ተጋደልቲ ንፍርቂ ጉራዕ ካብ ጸላኢ መንጢሎም ተቋጻጸርዋ። እታ ንጸሓይ ዝዳረግ መብራህታ ኳዕ ኣቢላ ከተብርሃሎም ዘምሰየት ወርሒ ጭልምልም እናበለት ጠፍአት። ምድረ ሰማይ ከኣ ጸልማት ተጎልበበ። ስለዚ ክቡራት ተኸታተልቲ ሳም ቲቪ፣ ጽን ኢልኩም ስለ ዝሰማዕኩምኒ የቐንየለይ። ሸር፣ ሳብስክራይብ ኣይትረስዑ። የቐንየለይ።